سلام كمي تعلو كمي تمسيو خبركم تخاتلتي مدباتنا نلومخا أبهلو كنا تعملكيتو نزوات صحف نباخم نبلو مكتتالكم نعدم بيان يكأي بحر أكسس يسطا وساني مان وسنو ترزين ديت بجلة بالسجنة يكابنيون دوكمنت بالنقلبت يلم كابنيو يقوم أبز حلفة 3 عامتات سلچاون ميزان زيبلون حلوسا بجلة بالسجنة نسلامن ጸጥታን ከባቢና ክህውጥ ጸኒሕ ኣሎ ኣብዚ ንኽሰምዑን ዘስገድግደካ ንሓድሕዱ ዝጋጮን ኣንፈቱ ዝሰሓተን መግለጺታት ማእከላይ ቦታ ዝሕዝ ድማ እቲ ብሓሶትን ስልበጣን ዝተኽተኽተኸ ባህርያት ካድራት ናይቲ ጉጅለ እዩ አይ የለም ምክር ቤት ይሆናል የወሰነው ብለን ብንወስን ምክር ቤቱም አልነበረ ምክር ቤት አያውቀውም ውሳኔው ኣብ መቓን እዚ ብሓድሽ ኣገባብ ዝቕለስ ዘሎ ቡሉይ ህርፋን እዚ بموجتاون حجاون درخيت زمرح إرتراو التحساسبا الله نسودما أنس أرزي لغلق مقابر زخانة قصقاس بالسجنة زوهاب شبوتن حجاون قبل ملسيو إرترا نزي بتملكة ليز ساقم زلو من شرطات بتي بمجزعته وعلات مسرت جيروز تحصره بغلط محفاش استرجاجت سينات النت بهزباوي رفرندم كعب حجن كبرن زلبسه زي ما تقلقلاوي دوباتا وترو تطمطو مخاني አዲስ አበባ ደሎ ስርዓት ካል ቀዳምነታት አለው እንድሕር ክሰርሕ ደልዩ ቀዳምነታቱ ገዲፉ ኣብዚ የድልዮ ጉዳይ ኣትዩ ሁከት ፈጥረሉ ምክንያት እንታይ እዩ ኣንጎ ሳዕቤን ምስ መፀ ንሳዕቤን ከተጋንን ይብልካን ሳዕቤን ከይመፅእ ከሎ ሕጂ ደው ኣብል ኣብዚ ቀረባ መዓልታት ካብ ሚኒስትሪ ጉዳያት ወፃኢ ኢትዮጵያ ዝተጻሕፈ ጉራን ሓሶትን ዝመልአ ንሃልኪ ህዝባዊ ርክባት ዓሊሙ ዝተዳለወ ዲፕሎማሲያዊ መልእኽቲ ብዝብል ሽፋን ዝተቐናበረ نقول عمت بخدان قداينت كشفن زهقنا أبهالاتات زحقفناي محبراو مرخبيتات دانكيرا كنعزب أنينا لنا زي بمتخطخ وموجود زهق أن منشور بزو حدون قارنة ابتاز زحقفي حدا خابو سراويت إرترا كلي دوباتنا تحيسو عاتيلو سبيل نتبي بمقمات نتيب قندو بوستانة بيت فردي نايمود داتانك أياد انتباهيلو زتنع حقاوي دوبات إرترا ፍጹም ኣይኮነን ዘስምዕ ስውር መልእኽቲ ይርከቦ እዚ ብቐንዱ ነቲ ብ1908 ተወሲኑ ዝሓደረ ውዕል ዶባት ዳግማይ ተኸፊቱ ንድርድር ዘተክፉት ክኸውን ዝእምም እዩ ምክንያቱ እቲ ሰራዊት ኤርትራ መሬት ኢትዮጵያ ሒዙሎ ዝብል ነግሒ ኣየናዩ እቲ መሬት ኢትዮጵያ ዝበሃል ዘሎ ዝብል ሕቶ ምስ ሓተትካ እቲ ኣቐዲሙ ዝተገልጸ ምስጢር ይገሃደልካ ምክንያቱ ሰራዊት ኤርትራ ኣብቲ ብውሳነ ቤት ፍርድን ኮሚሽን ዶብ ኤርትራን ኢትዮጵያን ኣቢሉ ሉላዊ መሬት ኤርትራ ዝኾነ ክሊ መሬት እዩ ዘሎ እዚ ድማ ነቲ ኣቐዲሙ ክወጣወጥ ዝጸንሐ ናይ ሉላውነት ስጋት ንምምካት እምበር ካልእ ምክንያት ዘለዎ ኣይኮነን እቲ ካልእ መስደመም ክፋል ናይቲ ጽሑፍ ንሉላውነት ኣመልኪቱ ዘቐምጦ ነጥብታት እዩ ኣብቲ ሰነድ ክታሙ ዘንበረ በዓል ስልጣን ብልጽግና ኣመር ሉላውነት ኣብ ሕጋዊ ኣፍልጦ እንተዘይኮይኑ ኣብ ብዝሒ ህዝብን ጂኦግራፊያዊ ፍትሓውነትን ዝብል ኣጉል ፍልስፍና ከም ዘይምርኮስ ኣጥዑ ዝፈልጥ በዓል ሞያ ሕግን ሚኒስትር ጉዳያት ወፃእን ምዃኑ እዩ እዚ ብ7 ለካቲት 2026 ብሚኒስትሪ ጉዳያት ወፃኢ ኢትዮጵያ ኣብ መሳኹቲ ማሕበራዊ መራኸቢታት ዝተዘርግሐ ደብዳቤ ክንዮቲ ካልእ ንድየቱ ብሉፅ ኣብነት ናይ ምልጋብ ፕሮጀክሽን እውን እዩ ምክንያቱ ሰበስልጣን ናይቲ ጉጅለ ነቲ ዝፍጽሞ ዘለዉ ተኽታኺ ተግባራት ናብ ካልእ ወገን ንምልጋብ ካብ ዘለዎም ምሒር ሓቐንን ዝተበገሰን ብኡ ኣቢሉ ድማ ንኤርትራ ንምኽሳስ ዘጠዓዕም መስርሕ ስለ ዝኾነ ከምዚ ሓባል በልያ ከይተቐድመኪ ዝዓይነቱ እዩ እቲ ብኩሉ መለክዒታት ካብ መልእኽቲ ናብ ምውዕዋዕ መንሹር ዝቐርብ ጽሑፍ ዲፕሎማስያዊ ተህዲድ ወይ ዲፕሎማቲክ ጋዝላይቲንግ ኤርትራ ንሉላዊ መሬት ኢትዮጵያ ጎቢጣ ተቋጻጺራ ከምኡውን ወተሃደራዊ ተጻብኦ ተካይደ ኣላ ዝብል ትሕዝቶ ይርከቦ እዚ ክስ እዚ እቲ ኣብ ዝሓለፈ 3 ዓመታት ንሕጋውነት ልዕላዊ ዶባት ኤርትራን ገማግም ባሕራን ክትጻባእ ዝጸንሐ ስርዓት ዘቕርቦ ዘሎ ምዕዝምዛማት እዩ እዚ ስርዓት እዚ ግን ነቲ ጥዑይ ኣእምሮ ዘለዎ ሰብ ክገብሮ ኣይክእልን ተባሂሉ ዝእመነሉ ተግባራት ከመይ ኢሉ ይገብረሎ ንኣመር ልዕላውነት ዘለዎ ትውፊት ሙስሊምነት ከመይ እዩ ምርኣይ ኣገዳሲ እዩ ከመይሲ ኣብቲ ጽሑፍ ዝሰፈረ ክስታት ባዕሉ ንባዕሉ ሓድሕዱ ዝጋጮን ክውንነቱ ዘፍረሰን እዩ ሓደ
استراتيجي قلبسا تنኳይነት መንግስቲ ብልጽግና ነዚ ናይ ምትንኳይ ተግባራት ካብ ዘበግሶ ነዊሕ ግዜ ኣውፂሩ ከብቅዕ ኣብዚ ናይ ሕጂ መግለፂ ግን ኤርትራ ስጋት ወራርን ምጥሓስ ልዕላውነትን ደቂንዋ ይርከብ ነቲ ካብ ዓመት 2024 ጀሚሩ ብጉሁድ ክንብድበት ዝጸንሐ ብስም ልዕላዊ ተጻባእነት ናብ ባሕሪ ዝካየድ ዳንኬራ ንመረታዊ ሓድነትን ልዕላውነትን ኤርትራ ዝግህዝ ተጻብኦ ምዃኑ ትሰነድ ኣይጠቕሶም ኣብ ሓደ እዋን ናይ ጎረቤት ሃገር ልዕላዊ ገማግም ባሕሪ ብተፈጥሮ ዝግባእካ ምዃኑ እናኣወጅካ ልዕላውነተይ ይግሃስ ኣሎ ክትብል በይናይ ኣገባብ ሃገራዊ ሕጊ ንዝኾነ ይኹን ወገን ናይ ካልእ መሬት ወይ ባሕሪ ንምምዛዕ ዘካይዶ ክልሲ ሓሳባውን ግብራውን ፈተነታት ተግባራት ኣብ ወራር ልዕላውነት እዩ ዝምድቦ እቲ ናይ ኢትዮጵያ ናይ ሰማያዊ ቆጠባ መርሓን ካልእ እልቢ ዘይብሉ መግለፂታትን ድማ ነዚ ኣባሃህላ ዝገልጽ እዩ ክልተ ምስሉይ ቋንቋ ልዕላውነት እቲ ሰነድ ካብ ዘቐምጦ ካልእ ግርምቢጥ ኤርትራ ሰራዊታ ካብ ልዕላዊ መሬት ኢትዮጵያ ክትስሕብ ዘቕርቦ መጽዋዕታ እዩ እዚ ጉዳይ ብክልተ መዳያት እዩ ዝረአ ብሓደ ወገን ክሲ በዓል ስልጣን ኢትዮጵያ ነቲ ብኮሚሽን ዶብ ኤርትራን ኢትዮጵያን ኤሪትሪያ ኢትዮጵያ ባውንደሪ ኮሚሽን ዝተዋህበ ናይ መወዳእታን ቀያድን ሕጋዊ ውሳነ ን20 ዓመታት ዝኣክል ኣብ ባይታ ከይትግበር ዓንቂጻቶ ዝነበረት ኢትዮጵያ ምዃና ዝዘንግዐ ይመስል በቲ ካልእ ድማ ጉጅለ ብልጽግና ሃንደበት ነቲ ናይ ዶብን ልዕላውነትን ዛዕባ ንዝተወሰነ ጉዳያት ጥራይ ከድምዕ ይኽእል ብዝበሎ ኣገባብ ምምራፁ ንኤርትራ ክትቅን ኣብ ዝደልየሉ እዋን ጥራይ ብዛዕባ ልዕላውነት ዶባት ከም ዝግደስ ናብ ኣጀንዳ ገማግም ባሕሪ ክደፍእ እንከሎ ግን ዕሽሽ ዝብሎ ጉዳይ ምዃኑ ዘነጽር እዩ እቲ ጥሕሰት ኢትዮጵያ ብስም ልዕላዊ ምብጻሕ ልዕላዊ ባሕሪ እትገብሮ ዘላ ጎስጓስ ብመግለፂኡ ግዛእታዊ ሓድነት ኤርትራ ንምግሃስ ዝግበር ፈተነ እዩ ዶባት ጎረቤትካ ናብ ዘተ ክኣቱ ከም ዝኽእል ወይ ከም ምእራም ዘድልዮ ጂኦግራፊያዊ ሓደጋታት ጌርካ እናቕረብካ ልዕላውነተይ ቅዱስ ይኽትብል ኣይትኽእልን ሰለስተ ካብ ውሽጣዊ ዘይምርግጋእ ንምዝምባል ዝዓለመ ስልቲ እቲ ካልእ መስደመም ነጥቢ ጉጅለ ብልጽግና ዝኽተሎ ዘሎ ናይ ፈላሊኻ ግዛእ ፖለቲካዊ መርሓ ጠንቂ ሓድሕዳዊ ግጭት ኣብ መንጎ ዕጡቓት ሓይልታት ኮይኑ ከም ዘሎ ካብ ዓይኑ ኩሉ ዘይተሓብአ ሓቂ እዩ እቲ ጉጅለ ንኹሎም ፀረ ኤርትራ መንቀስቓስ ዘካይዱ ወገናት ኣሎ ዝበሃል ደገፍን ምሕብሓብን ከም ዝገብረሎም ድማ ኣብ ኣዲስ ኣበባ ብጋህዲ ዝረአ ዘሎ እዩ እቲ ሓቂ ከምዚ እናኾነ እቲ ጉጅለ ኤርትራ ንዕጡቓት ጉጅለታት ትድግፍ ኣላ ኢሉ ንምኽሳስ ትብዓት ምርካቡ ዘገርም እዩ እቲ ኣብ መንጎ ዝተፈላለዩ ሓይልታት ይኹን ኣንጻር ፌደራላዊ መንግስቲ ዘጋጥም ዘሎ ግጭታት ብቐንዱ በቲ ንውሽጣዊ ምብትታን ኢትዮጵያ ዓሊሙ ዝሳሰ ዘሎ ኣጀንዳ ናይቲ መንግስቲ ዝተለዓለ እምበር ናይ ካልእ ሓይሊ ደገፉን ዘድልዮ ኣይኮነን እቲ ዝቐረበ ወቐሳ እምበኣር ነቲ ህልው ኩነታት ብምኽዋል ናብ ግዳማዊ ጸላኢ ንምስጋር ዝተጠቐመሉ ሜላ እዩ ብልጽግና በዚ ንሓድሕዱ ዝጋጮ ትሕዝቶ ዝሓቖፈ መግለፂ ኣቢሉ ነቲ ባዕሉ ዝመቓቕሎ ህዝቢ ኢትዮጵያ ናይ ሓባር ጸላኢ ኣለና ሃየ ንጠርነፍ ንኽብል ኤርትራ ከም ገሃሲት ልዕላውነት ገይሩ ኣቐሚጥዋ ይርከብ እንተኾነ መብዛሕትኡ ህዝቢ ኢትዮጵያ ይኹን ማሕበረሰብ ዓለም ንዞባዊ ሰላምን ልዕላውነትን ቀንዲ ሓደጋ ዝኾነ እቲ ንናይ ባዕሉ ሕልማዊ ባህጊ ከርዊ ካርታ ቀርኒ ኣፍሪቃ ደጊሙ ክስእል ዝፅዕት ዘሎ ናይ ብልጽግና ጉጅለ ምዃኑ ናብ መረዳእታ ገጹ ሰጊሙሎ 4 ምስምስ ዕርገት ምትፍናን ኣብቲ ደብዳቤ ኢትዮጵያ ምስ ኤርትራ ኣብ ጽቡቕ ድሌት ምርኩስ ዝገበረ ዘተ ክትገብር ድሉት እያ እንተኾነ ግን እዚ ክግበር እንተኾይኑ ኤርትራ ካብቲ ወሪራ ሒዛቶ ዘላ መሬት ክትለቅቕ ኣለዋ ክብል ምጉዱር ጠለብ የቕርብ እዚ ኣባሃህላ እዚ ብቐንዱ ነቲ ኣብ ኢትዮጵያ ክፍጠር ዝኽእል ዝኾነ ዓይነት ግርጭት ቅድመ ኩነት ንምቕማጥ ዝዓለመ እዩ ኤርትራ ነቲ ብመንግስቲ ብልጽግና ተላዒሉ ዘሎ ስጋት ንምክልኻልን ህላዋኣ ንምውሓስን ዶባታ ናይ ምሕላው ሙሉእ መሰል ኣለዋ ነዚ ድማ ኣህጉራዊ ሕጊ ብምኽባር ከተግብሮላ ነዚ ድማ እዩ እቲ ጉጅለ ጎበጣ ኢሉ ብምስያም ነቲ ናይ ባዕሉ ናይ ወራር ኣንደበት ሕጋዊ መምኽነይታ ክፈጥረሉ ዝፍትን ዘሎ ኣብዚ መዳይ እዚ ክውንነት እቲ ወሳኒ ረቑሒ ክሳብ ዝኾነ ህላዊ ኤርትራ ገዛእ መሬታ ብምጽናዕ ዝወሓስ ምዃኑ ኩሉ ዝፈልጦ ሓቂ እዩ ብሓፈሻ ግን እቲ ተገላባጢ ገጻት ዘለዎ ደብዳቤ መንግስቲ ብልጽግና ካብ ሕውነት ናብ ክሲ እንዳንከራረወ ንሓቂ ክቕልብስ ዝፍትን ድፍድፍ ሓሶት ዝመልአ መንሹር ካብ ምዃን ንላዕሊ ክወሃቦ ዝኽእል ስያመ የለን
ብወገን ኤርትራ ነዚ ሎሎቕ መቃብር ዝኾነ ህውቱት ደብዳቤ ዝወሃብ መልሲ ሓደን እዩ ንኹናት ዝኸውን ሸውሃት የብልናን ዶባትን ልዕላውነትን ኤርትራ ከዓ ኣብ ዝኾነ ይኹን እዋን ዝቐርብ ስለ ዘይኮነ ዓዲ ዋዕሉ ራዩ እቲ ትማሊ ከም ኣብ እዋን ጸልማት ኣብ እዋን ጸገምካ እውን ጽላሎትካ ከይተረፈ እዩ ዝጠልመካ ህዝብን መንግስትን ኤርትራ ግና ኣብ ትኸቢድ እዋን ጸገምና ምሳና ደው ዝበሉ ሓቀኛ መሓዙት እዮም እናበለ ንሕውነታዊ ምድግጋፍ ዘማሱ ዝነበረ ስርዓት መዓልታዊ ዘረባ እናቐያየረ ንኤርትራ ብዓመፅ ምግሃስ ልዕላውነትን ዝኸስስ ደብዳቤታት ናብ ዝተፈላለዩ ኣካላት ብምስዳድ ንጠንቂ ናይዚ ድሒሩ ዘጋጠመ ንልዕላውነት ኤርትራ ዘነጻጸረ ኣነዓቢ ትሕዝቶታት ዝቕልብስ ብሓሶት ዝተጎበአ ዛንታታት ኣብ ምፍብራኽ እዩ ዝርከብ ዘሎ ኤርትራ እዚ ዝበሃል ዘሎ ጠቐነታት ዘየገድሳ ምዃኑ በቲ ናትና ኣይንህብን ናይ እንዳማትና ድማ ኣይንደልን ዝብል ንጹር መርሓ ብኣግኡ ኣነፂራ እቲ በዚ ዘየወላውል ንጹር ሞጎትን ሰረተ እምነትን ዝምራሕ ሰራዊት ኤርትራ ድማ ምስ ኢትዮጵያ ናብ ኩናት ንምእታው ባህጊ ዘለዎ ኣይኮነን ኩሉ ኸጽንዕ ግን መሰልን ሓላፍነትን ኣለዎ እቲ ንሰበስልጣን ብልጽግና ዝርብጾም ጸቕጢ ዝፈጥረሎምን ዘሎ ጉዳይ ከምቲ ኣብቲ ዕቡድ መንሽሮኦም ዝተገልጸ ዘይኮነ ክውንነት ሃገሮም ዘይምቕባል እዩ ሰበስልጣን ብልጽግና ነቲ ብሰፊሕ ግንባራት ናብ ልዕላውነት ኤርትራ ኣነጻጺሮም ዘካይድዎ ዘለዉ ዘይሕጋዊ ተግባራት ብመንገዲ እዚ ጽሑፍ እዚ ኣቢሎም ንኤርትራ ብምትኽታኽ ወራርን ምግሃስ ልዕላውነትን ብምኽሳስ ከም ወትሩ ንሓቂ ግዳይ ብምግባር ነቲ ህልው ኩነታት ኣዋሲኖም ካልእ መቐልበሲ ድራማ ሃንዲሶም እዮም ኣእዛን ዓለም ከደንቁሩ ዝፍትኑ ዘለዉ እቲ ሓቂ ግን ወዮ ከምቲ ሓደ ኢትዮጵያዊ ምሁር ዝበሎ ኢትዮጵያ ኣብ ኩናት ሓድሕድ ክትኣቱ መንገዲ ኣብ ምጽራግ እጃም አንበሳ ሓላፍነት ዝስከም ኣብይ ኣሕመድ እዩ ኣብ ዝሓለፈ ዓመታት በትረ ስልጣኑ ንምጽናዕ እቲ ኣብ ኢትዮጵያ ዝተኸስተ ፖለቲካዊ ምስግጋር ጨዊው ቀላሲ ናይቲ ዝተፈጥረ ፖለቲካዊ ቅልውላው ብምዃን ንኢትዮጵያ ኣብ ተደጋጋሚ ውሽጣዊ ግጭት ከም እትሽመም ዝገበረ እዩ ዘስምዖ መደረታትን በተን ዝቆጻጸረን ማዕከናት ዜና ዝጋዋሕ መርዛም ትሕዝቶን ዘካይዶ ቀጻሊ ፕሮፓጋንዳን ነዚ ዘረጋግጽ እዩ እዚ ሃዋህው እዚ ንህዝባዊ ናዕቢ ዝደፋፍእ ጥራይ ዘይኮነ ፖለቲካዊ ቅቡልነት ክረክብ ባይታ ኣጣጢሑ እዩ እቲ ሓቂ እዚ ስለ ዝኾነ ሕጂ ከም ጲላጦስ ኢዱ ክሓጽብ እንተፈተነ ካብ ሓላፍነትን ቅታትነትን ከመልጥ ከቶ ኣይክእልን እዩ ብምዃኑ ንኤርትራ ናይ ምጥቃን ክስታት ዝፍይዶ ነገር ኣይክህሉን እዩ ኣብዚ እዋን እዚ ብሓቂ ንምዝራብ መንግስቲ ኤርትራ ናይ ሰላም ሓይሊ ምዃኑ ኢትዮጵያ ጥራሕ ዘይኮነት ዓለም ፈሊጡ እዩ ዘሎ ኣብ ዝኾነ ዓለም ተኸይድካ መንግስቲ ኤርትራ ንሰላም እዩ ዝሰርሕ ንልማት እዩ ዝሰርሕ ዝብል እምነት እዩ ዘሎ ጸገም ተሃልዩኸ ከም ጅቡቲ ከም ሱዳን ከም ኬንያ ምስ ካልኦት ምስ ጎረበትና ከም ዘለና ጸገም ከፊልና ንፈትኦ ጸገም እኒአና እኮ ምስ ሱዳን ኣባይ ጥራሕ እኮ ኣይኮነን ናይ ድንበር ኢሹ እኮ ምስ ሱዳን ኣሎ ምስ ኬንያ እኮ ጸገም እኒአና ሰባት ይመፁ ይቀትሉ ይወስዱ ብዙሕ ነገር ምስ ደቡብ ሱዳን ብዙሕ ጸገም እኮ እኒአና ጸገም ስለ ዘለና ውግእ ኣደላይ ኣይኮነን ጸገም ስለ ዘለና ዝከፍአ ነገር ኣይሓስብን ከፊልና ተዘራሪብና ንወድእ ዝኸበርኩም ተኸታተልቲ መደባትና እዚ ክትከታተልዎ ዝጸናሕኩም ኣብ ትሕቲ እርዚ ንዴት ጉጅለ ብልጽግና ኣብ ትሕቲ ዝብል ኣርእስቲ ብስልጣን መሐመድ ሰዒድ ዑመር ዝተጻሕፍን ካብ ማሕበራዊ ሚድያ ዝረኸብናዮን እዩ ስለምክታልኩም ኣዝና ነመስግን ንመደባትና እንተፈቲኹሞ ሼር ላይክ ሰብስክራይብ ምግባር ኣይትሕመቑ እናበልና ንፍለየኩም ቆምሸ